ሰላም ኣሕዋት፣ ኣብ ናይ ሎም መደብና ካብ ንሪኦም ሕልና ኣልቦ እያ። ኣብ ኤርትራ ከይዳ ሪኣቶ፣ ዓድና ከመይ ዓንያ፣ ከመይ በሪሱ፣ ከመይ ገለ። ሞኒካ ክትነብር ኢልኪ ትሕሰብ ትረሳሕ። ሞኒካ ንባዕላ ክትነብር ኢላ ትሕሰብ። ኣየ ናበይ ኢና ንኸዶ እንዶ? ከምኡ እውን እዚ ብቻ ይኾነ። ክሳድኩም ቆሪጽና ኣብ ልዕሊ ሬሳኹም ኮፍ ክንብል ኢና ዝብሉ ሰባት ኣለዉ። እዚኣ ዘክርዋ፣ ቃለይ ዘክርዋ። ተታሒዘ፣ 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 ሰብ ዘይረኽቦ እንዴ ረኺ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ክቡራት ተዓዘብቲ፣ ናይ ሎማዓንቲ መደብና ንሪኦም ብጣዕሚ ደስ ደስ ዝብል ቪዲዮታት ሒዘ መፂአ እኒኹ። እስካዕ ናዛ ቪዲዮ መጨረሻ ምሳይ ጽንሑ፣ ንኽዳ ቪዲዮ ግን ጽንሑ፣ ጽንሑ፣ ጽንሑ። ሓደ ነገር ልናገሮ ነገር እኒአኒ። ትማሊ ኣብ ዝሰራሕክዎ ቪዲዮ ብጣዕሚ ብዙሕ ሰብ እዩ ተቐባቢልዎ ቪዲዮ እዩ። ብዙሕ ሰብ እዩ ሰብስክራይብ ገይሩ፣ ብዙሕ ሰብ እዩ ላይክ ሼር ገይሩ። ብጣዕሚ ሪስፔክት ልገብረኩም ጋይስ። ንኽላ ቪዲዮ ኢና። ዲስካስ ጌርና ንፍትሓዮ እየ ዝብል ዘለኹ። ክሳድኩም ቆሪጽና ኣብ ልዕሊ ሬሳኹም ኮፍ ክንብል ኢና ዝብሉ ሰባት ኣለዉ። እዚኣ ዘክርዋ፣ ቃለይ ዘክርዋ። ኣጽኒትና ንዓኹም ድዩ፣ ቀቲልና ድዩ፣ ተኩስና ድዩሲ፣ በቃ ብኸምኡ ክንቃለሰኩም ኢና ዝብልኹም ኣለዉ። ስለዚ ንዓይ እንድሕር ጸሊእኩምኒ፣ ኣነ ጸገም የብለይ። ኣነ ዛረብ ጥራሕ እየ ዘለኹ፣ ብረት የብለይ፣ ገለ የብለይ። ነዚኣ ዝብሉ ሰባት ግን ኣለዉ። ቀደም ነጊረኩም እየ፣ እዚኣ ኣብ ሓንጎልኩም ሓዝዋ ኢኹም። ትላገጽ ኣለኻ፣ ተሽካዕልል ኣለኻ፣ ግን እታ ግዜ እንዳነውሐት እንዳነውሐት ናብ ካሊኣ ትኸይድ። ስለዚ ኣነ ምዝራበይ ከተድንቐኒ እዩ ዘለካ፣ ዲስካስ ንግበር እየ ዝብል ኣነ። ናይ ኤርትራ ጉዳይሲ ዲስካስ ጌርና ንፍትሓዮ እየ ዝብል። ኣይፈትሕን እየ እንተኢልካ ግን ኣፈሙዝ ብረት ኣብ ግንባርካ ተኺሎም ግንባርካ ክንከፍተካ ኢና ዝብሉኻ ሰባት ከ ኣለዉ። ሕጂ መን ይሕሸካ እዩ ትሕቶ። ተደኣ ኣብ ምቅታል ይሕሸኒ እንተኢልካ ተቃተል፣ ጸገም የብለይን ኣነ። ናይ ደገፍቲ ኢሳያስ ሓደገኛ ነገር ግን እንታይ መሲልኩም? ነቶም ብረት ዝሕዙ ብረት ክንሕዝ ኢና ዝብሉ ሓውኹም ዲኹም ክትቀትሉ? ሓውኹም ዲኹም ክትወግኡ? ከመይ ጌርኩም ብረት ክትሕዙ? ናይ ኤርትራ ጉዳይ ብሰላማዊ ዘይትፈትሕዎ ይብልዎም። ነቶም ብሰላማዊ ዲስካስ ጌርና ኣብ ኤርትራ ለውጢ ነምጽእ ዝብሉ ሰባት ከ? እስኹም ከ ኣብዚኣ ዘለኹም ከኣ ባይታ ዘይትወርዱ ይብልዎም። ኣስተውዕሉ ናይ ህግደፍ ሂፖክራሲ። ህግደፍ ሓደገኛ ተመን እዩ። ህግደፍ ተመን እዩ። እዚኦም ስርዓት ኢሳያስ ተመን። እንታይ ይብለካ መሲልኩም? ነቶም ብረት ዝሓዙ ንምንታይ ኢኹም ብረት ትሕዙ? ናይ ኤርትራ ጉዳይ እኮ ብረት ኣይኮነን ዝፍታሕ ይብልዎም። ነቶም ብሰላማዊ መንገዲ ጉዳይና ንፍታሕ ዝብሉኸ? እንታይ ኢኹም ንስኹም ባይታ ዘይትወርዱ ተደሊኹም? እንተደሊኹም ኣብ በረኻ ዘይትኸዱ፣ ኣብ ወንበር ኮፍ ኢልኩም ክስታይ ትገብሩ ይብልዎም። ስለዚ እዚኦም ሰባት እዚኦም ወይ ውቑዓት እዮም ወይ ድማ ኣትማን እዮም፣ ዳብል ስታንዳርድ እዮም ማለት። ምኽንያቱ ተዋቒዕዎም። ዋ፣ ኣነ ጸገም የብለይን፣ ግን ብረት ክንሕዝ ኢና እብሉኻ ኣለዉ። እሞ ምስኦም ዲል ግበር። መሊስካ ናብ ውግእ ዲኻ ክተእትወና ደልደልካ ክንዋጋኣካ? እንታይ ፈንጂ ክንሕዝ፣ ዶሽካ ክንሕዝ ደሊኻና? ናይ ኤርትራ ሽግር ፍትሕዎ፣ ኣይንፈትሖን ኢና። ብዛዕባ ቅዋም ንዛረብ፣ ኣይንዛረብን ኢና። ብዛዕባ እሱራት ኣውፅኡ፣ ኣይነውፅእን ኢና። ንህዝቢ ኤርትራ እኮ 20 ዓመት ዑጭ ኢልኩምና። ኩሉ ፈቲኑ ህዝቢ ኤርትራ። G13 ደብዳበ ጽሒፎም ንኢሳያስ፣ ናይ ኤርትራ ጉዳይ ብኸምዚ ክፍታሕ ኣለዎ ኢሎም። ብዕላ ኣዴኹም ኢልዎ። ጉጅለ 15 ባይቶ ይተኸል ኢሎም፣ በዓል ኣዴኹም ትፈልጡ ተባሂሎም። እዚኦም ጋዜጠኛታት ሓቲቶም፣ ብዕላ ኣዴኹም ተባሂሎም። ሕጂ ድማ መሊስኩም ሕተቱ ትብሉ፣ ሕቶ ከኣ ኣይትምልሱን ኢኹም። ወጹ፣ እንታይ ጸገምኩም ንስኹም ሕጂ? በቃ ኣይዞኻ ጥራሕ ኢኹም ትብሉ። ኣይዞኻ። ንዑናይ ጥራሕ። ኣይዞኻ። ኣይዞኻ እስኪ ወልዲ። ኣይዞኻ። ናይስ። ኣይዞኻ። እዚ የለ በቃ። ኣይትብከ። እንታይ ኮይነ እየ ዝበኪ? ኣይዞኻ። ዘይጋነ። በሉን ኣይዞኻ። ኣይዞኻ። በሉን ኣይዞኻ። ኣይዞኻ። ኣኺሉ ጥሪ። ኣይዞኻ። የብለይ ወርቂ። ኣይዞኻ። ኣጓላት ጸጊበን። ኣይዞኻ። ኮይኑኒ ጭንቂ። ኣይዞኻ። እንተ ዘይብልና። ኣይዞኻ። ገዛ መኪና። ኣይዞኻ። ኣትን ኣጓላት። ኣይዞኻ። ተመርዐዋና። ኣይዞኻ። ካብ ካልኦት ጓኖት። ኣይዞኻ። ዝወስድዋ ጓልኹም። ኣይዞኻ። ብፍቕሪ ከንብራ። ኣይዞኻ። ሃቡኒ በይዛኹም። ኣይዞኻ። በሉን ኣይዞኻ። ኣይዞኻ። በሉን ኣይዞኻ። ኣይዞኻ። ኣታ ታይ ኣበየ ልኸዶ? ኣታ ኣበየ ዝስሕቆ? በይዛኻ መወሉኒ። በይዛኻ። በይዛኻ በሉ። በይዛኻ። ሱቕ ኣይትበሉ። በይዛኻ። ጓለይ ኣይህቢ። በይዛኻ። ቅርሺ ለይብልኻ። በይዛኻ። ዝኹሉ ድፍረት። በይዛኻ። ካበይ የምጺኻ በይዛኻ። ጓለይ ልበካ በይዛኻ። ጓል መንድያ ኮይና በይዛኻ። እንተዘይብልካ በይዛኻ። ገዛ መኪና በይዛኻ። ጓለይ ኣይህብ በይዛኻ። ኸድሊ ገዛኻ። ገዛኻ። ገዛኻ ማውልዎ። ገዛኻ። ኽድ። ገዛኻ። ቀስ ደሞ በሊ። ገዛኻ። ቀስ ኢለ ይኸድ እምበይ። ገዛኻ። ክምለስ እየ ኣነ ለዓመታ ሃፍቲመ ክወስዳ እታ ንእሽተይ ሓፍታ። እታ ንእሽተይ ሓፍታ። ወሲልካ እዩ ዳሕና ሱሷ። ጓልካ ዶ ንድኻ ይወሃብ እዩ? ኣንታ ድኻ! ዋእ! ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ! ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋእ፣ ኣለወ። ከምዛ ናትክን ኣዝማን ሽኮርን ዶ ደኣ ጥዕምቲ እያ? ሽኮር እያ እኮ ክተብልካ። ዋእ! ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋእ፣ እሞ ኣነ ወዲአ። ኣየዋት ግብረ እንታይ መዓት? ነናይ እያ። ባይ ዘ ወይ ጀርመን መጽእ ኣለኹ። ኣብ ዝሓጸረ ግዜ ደልየ መጽእ ኣለኹ። ንራኸብ ንኸውን ኣዮ። ጣጣ መዓንዱ ብሎክ ገይረካ ነይረ። ሰዓትካ ሶሪ ኢልካ ዝተጻሓፍካለይ መሊሰካ። ግደፍ ሕጂ እውን ግደፍ። እንታይ መጽእ? ነና መጽእ ኣለኹ። ጀርመን መጽእ ኣለኹ። ባይ ዘ ወይ ያ ብልቢ። ባዕልኺ ሞኒካ፣ ሞኒካ፣ ሞኒካ ንባዕልኺ፣ ሞኒካ፣ ሞኒካ ክትነብሪ ኢልኪ ትሕሰቢ ትረሳሕ። ሞኒካ ንባዕላ ክትነብር ኢላ ትሕሰብ። ሞኒካ ንባዕላ፣ ሞኒካ፣ ሞኒካ ኢድካ ክትጠርፍኒ። ደቂ ኣስመራ ኣለዉ፣ ደቂ ክርያ፣ ማን ኣሎ መታዓብትኺ፣ ወተሃደር ኽያ ማን፣ ፈልጠኪ ሞኒካ ሓፍተይ፣ የኽብረኪ፣ ይፈትወኪ ሞኒካ። ሞኒካ፣ ኢድኪ ሓዝልና። ኢድኪ ሓዝልና፣ ኢድኪ ሓዘ፣ ያካ። ኢዳ እንተዘይሒዛ ማን? ኢደ ዝሕዞ የብለን ሸላው ድማ ዳርጋ ናይ ቲክቶክ። ኣነ ናይ ቲክቶክ ኢለ ዝመውት። Oh my God, bro. ሰላም። ብዙሓት ሰባት እንታይ ዝብል ቮይስ መሰጅ መጸኒ፣ እንታይ ኣጥፊኤ ኣነ፣ እንታይ ጥፍኣት ስለ ዘጥፋእኹ እየ ኣነ ከምዚ ዓይነት ሽግር ዝገጥመኒ ዘሎ? እንታይ እየ ኮይነ ከምዚ ዓይነት ህይወት ዝረክብ ዘለኹ? እንታይ እየ ኮይነ ኣፍቃርተይ ትጠልመኒ? እንታይ እየ ኮይነ ኣዕሩኽተይ በቃ ንዓይ ሕማቕ ዝሓስቡ? እንታይ እየ ኮይነ ሕማቕ? እንታይ ከ ጽቡቕ ጌርካ? እንታይ ከልሚዕካ ኣለኻ? እንታይ ከልሚዕካ ኣለኻ? እነ ዘራኻያ ኢኻ ትዓጽድ። ብዙሕ ግዜ ዝደጋግማ እያ እዚኣ። ዘራኻያ ኢኻ ትዓጽድ። ሶ፣ እንታይ ከልሚዕካ? ብግብርና እንተ ዝኸውን ነይሩ ናይ ፈጣሪ ኸ፣ ብግብርና ናይ ብሓቂ ብግብርና በቲ ዘጥፋእናዮ እንተ ንቕጻዕ ነይርናሰ፣ you think you will be survive alive ብህይወት ምሃልና ኢልኩም ትሓስቡ? No። ሶ፣ ካብ እንታይ ኣጥፊኤ ኢልካ፣ እንታይ ኣጥፊኤ ኣነ ከምዚ ንዓይ ሽግር ዝወርደኒ፣ እንታይ ኣጥፊኤ፣ በቃ ኣነስ በቃ ኩሉ ግዜ ሕማቕ ጥራይ ክወርደኒ ካብ ምባል፣ መጀመርያ እንታይ ክትገብር ዘለካ? You have to be thankful። እንታይ ኣጋጢሙ ዘሎ ሕማቕ ይኹን፣ ተመስገን እንኳዕ መጻኻ በሎ፣ ተቐበሎ። እቲ ምንታይ? ንዓኻ ከድሕን ይመጽእ ዘሎ፣ ዋላ እቲ ሕማቕ ነገር። እቲ ምንታይ? ነብስኻ ክትሓትት እዩ ዝገብረካ ዘሎ። ህይወት ንእሽተይ ሽግር ትህበካ። ኣይተረዳእካን፣ ኣይነቃሕካን ኣለኻ። ካልኣይ ግዜ ትደግመካ፣ ኣይነቃሕካን። ሳልሳይ ግዜ፣ ራብዓይ ግዜ፣ በፍቃሪትካ፣ ብኣዕሩኽትኻ፣ ብገንዘብ፣ ብፋሚሊ፣ ብኹሉ ትመጸካ። እንድሓር ኣብ መወዳእታ ኣብ ናይ ሞትን ህይወትን ሕቶ ወይ ከዓ ኣብ ናይ መወዳእታ በቃ እንታይ ዋይ ክትብል ምስ ጀመርካ ሽዑ ክትነቅሕ ክትጅምር ኢኻ። ሶ ፕሊዝ ኣይተማርሩ፣ ኣይተማርሩ። እተማርሩሉ ዘለኹም በረኸትኩም እዩ። ሶ ብዝተኻእለኩም be thankful። ዋላ ሕማቕ ክወርድ ከሎ ተመስገን በሉ። ተተቐቢልኩሞ ኣክሰፕት፣ ምስ ህይወት ትጋጨዉ ስለ ዘለኹም። ንምንታይ እዚ ወሪዱ ትብሎም? ኖ፣ ተመስገን ኢልኩም ተቐበልዎ። ይእቶ፣ ይእቶ፣ and then የሕሚምኩም ይሕለፍ። ሽዑ እቲ ሕማም፣ እቲ ፔን ዝምህረኩም ነገር ኣሎ። እቲ ፔን ዘእትወኩም፣ you know፣ ዘሕልፈኩም መንገዲ ኣሎ። So please be open for life. God bless you. ዝኾነ ሓገዝ ናይ ካውንስሊንግ ኦር ናይ ቴራፒ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. ጓል ክንደይ፣ ወዲ ክንደይ ኸውን እቲ ዝዓበየ ወድኺ ወይ ጓልኪ? ዋ፣ እንታይ ደሊኻዮ? ኣነ ካብ ኣነ ክፈልጥ ደልየ ኣለኹ፣ ቆጸር። ጥዑይ ወዲ ሰራየ ምጸላ እዛ ጓለይ ሕጂ። ዋ፣ ጆኾ ደቂ ሰራየ ኣሎ። ጓል እያ በኹሪ ጓልኪ? ኣላ ማእኸለይቲ። ጃዳ ተማርያ። ጃዳ ተማርያ። እ? እንታይ ግን እዞም ናይ ስዊስ ስኢልኩም ትፈላለዩ፣ ገለ መለ ትፋትሑ፣ ዕምቢ ጓለይ ከመይ? ኦ፣ ኣታ እዚኣ ንፋስ ክትትኩል ኢኻ፣ እስኻ ምፍልላይ ጥራይ ይዛረብ። ምፍልላይ ዳለ እዚ ስዊስ ዝሓስን ቱሪስትኻ ምጽእ። እንታይ ኣሎ፣ ቀሲርካ ትላለ፣ እንታይ ዝተፋትሐት እኮ ህጁም እዩ ዝእቶ። ስለዚ መብዛሕትኡ ኣብ ስዊስ ዘሎ ገለ ሕማም ድዩ? ገለ ገለ ሒዝካ ከይተርፍካ ሓቲትካ ኣጻሪኻ ንዓካ ኣጆኹ፣ ከምኡሲ ኣነስ ኣይቀርቦን እየ። ከምኡ ጠቕላላ ይብለክ ኣሎ። ግን ተረኺበ ጓል ኣንስተይቲ ኣነ፣ ጓል ኣንስተይቲ ተረኺበ መከላኸሊ ዝበሃል ነገር የለን። እንተኽዕሎ ኮይነ። ዝኾነ ውሳነ ከይወሰንካ ኣብኡ እንታይ ኣሎ ክትፈልጥ ኣይትኽእልን ኢኻ። ተወዲቕካ ትመሃር፣ ተነፊዕካ ከኣ ትቕጽል። ኣነ እፈልጥ እየ፣ ገለ ሰባት ኣነ እኮ ከምዚ እየ ዝሓስብ፣ ገለ ግን ቀዲሞም እውን ገለ ይብሉ እዮም። በስ ኣይኮነ። ኣብ ዓራት ደቂስካ ከለኻ ገሊኦም ድሮ ሰጒሞም ኣለዉ። ህይወት ከምኡ እያ። ስለዚ እቲ ስኻ ኣብ ውሽጥኻ ዘሎ ዕላማን ሓሳብን ብኣክሽን ኢኻ ናብ ተግባር ትቕይሮ። ቻይናውያን ከኣ 1000 ኪሎ ሜትር ብሓደ ስጉምቲ እዩ ዝጅምር እዮም ዝብሉ። ምጅማር ከኣ ብምጅማር እዩ ዝጅመር። ትጅምር፣ ትኸይድ፣ ተወዲእካ ትመሃር። ህይወት ተመክሮ እያ። እሞር ከኣ ህይወት ብተመክሮ ክትነብራ እያ እኮ መኣዛ ዘለዋ እምበር ብፍልጠት ጥራይ፣ ብናይ ሰባት ክስታይ ጥራይሲ it's not easy። ከምዚ ቀላልሲ ኣይኮነትን። ካብ ባዕልኻ ክትርዳእ ሞር ሰንስ ኣለዋ ህይወት። ስለዚ ትኣቱ፣ ይፌል፣ ተወዲእካ ትትስእ፣ ትመሃር። ወላ ሓንቲ ኢዚ ነገር እዩ። ወላ ሞኒካ ዋላ ገለ ዝብልዋ ኣላ፣ ብዕራይ ከኣ ኣብዚ ኖርወይ ድያ ሽወደን ትቕመጥ እንስሳ ኣላ፣ ኣምሓረይቲ ድያ ገለ ከተፍንፍነኒ መዓት እያ፣ ከብዳን ግዝፋን ገለ መለየን በቃ እዚ ናይ ቲክቶክ ተኣሽሙ ጌራ እንታይ ትገብር ሰብ እያ። ሕጂ እሳ እውን ከይዳ ኣብቲ ዓዲ ኣሲሮማ ነይሮም፣ ኣዲኣ ምስ ሞተት ገለ ኣውፂኦማ ገለ መለ ክስታ ኮይና እያ መፅያ። ሕጂ እሳ ንባዕላ ከምኡ እያ፣ እሳ እውን ሕልና ኣልቦ እያ። ኣብ ኤርትራ ከይዳ ሪኣቶ ዓድና ከመይ ዓንያ፣ ከመይ በሪሱ፣ ከመይ ገለ ፀኒሕዋ ክንዲ ፍረ ጣፍ ኣይግድሳን እዩ። ከመይ ጌራ እሳ እንታይ ትገብር ጥራይ ናታ ተኣሽሙ። ብሓፂሩስ ዝወፀላ ኣመንዝራ፣ ዝወፀላ ኣረሜን ጨካን ሰብ እያ። ዝኾነ ሕልና ይብላን። ዝኾነ ሰብ ክርድኦ። እዚ ወዲ ሃለቃ ከምኡ እዩ። እባ እዚ ሃለቃ ዝብሎኻ፣ እዚ ኢሳያስ መን እዮም ዝብሎ? ኢሳያስ ደበሳይ ዝበሃል እውን ከምኡ እዩ። እዚ ኢሳያስ ደበሳይ ትምህርቲ ንፍቕሪ ዝሓተተኪ ወዲ ነይሩ ዶ? ኣሎ፣ መዓት እኮ። እንታይ እሞ ኣነ ኣብ ቅድሚ ኣምላኽ ኣብ ክንደይ ዓመተ ምህረት ንፍቕሪ ተሓቲትኪ? ኣይዝክሮን ኣነ ናይ ትምህርቲ ገለ። ኣይዝክሮን። ኣነ ዝፈልጦ ሓቂ ጀሚራ። ኣነ ዝፈልጦ ሓቂ ጀሚራ። ኢና እኮ ንብል። ኣነ ማለት ካብቲ ትምህርቲ፣ ሕጂ ኣነ ኣብ ቴኒስ ኣቋሪፀዮ እየ ትምህርቲ። ኦልሬዲ ናብቲ ኣርት ገለ ከይደ ሽዑ። እሺ። ተዓሊም ኣነን ኤማ ሓዩ ብሓሳብ ነይርና ሓደ ኢልና። ቅድሚ እቲ ኣብ ውትድርና ገለ ምእታወይ ኣብቲ ኖርማል ትምህርቲ ክሳይ ዝገበርኩሉ ግን፣ ሽሙ ብዙሕ ኣብዚ ኣድላይ ኣይኮነን፣ ግን ኣርቲስት ነይሩ። መሳርሕተይ ገለ ደሓር፣ ኣብቲ ዝወዳእናሉ ከዓ ወዲ ጉጅለ ነይሩ። ኣጋች። ምስኡ እዩ ተሰሚዕኪ ፍቕሪ? እዋ፣ ኣነ ዝፈልጦ ሓደ፣ እዋ፣ ኩሉ ነገር ዝፈልጦስ ምስኡ እዩ። ምስኡ እዩ እቲ ስምዒት ዝበሃል፣ እቲ ናይ ፍቕሪ ዝበሃል ስምዒት፣ እዋ። እቶም ካልኦት ቅድሚኦም ነበሩ፣ ስቕ ኢልካ እዩ ነይሩ? ናይ ትምህርቲ ኣነ እውን ሓንቲ ኣይዝክርኒ፣ ሳክት እዩ። ኣይዝክርን ዘይኮነስ እኮ ኖርማል። ሕጂ ረኣይ እንዶ፣ ከምዚ ቆልዓ ከለኻ ገለስ ምሳኻ ዝኸይድ ኣብ ትምህርቲ ገለ ሰብ ምሽ ኣሎ? እዋ። ከምኡታት ኢና እምበር፣ እንታይ እሞ ኣብ ናይ ትምህርቲ እንታይ፣ ወይ ሓንቲ። ኣብ ክንደይ ክፍሊ ኸ ንፍቕሪ ተሓቲትኪ? መጀመርታ ንፍቕሪ ተሓቲትኪ ከላ ሕጂ ክትርስዒ ትኽእሊ ኢኺ። መዓት ኣብ ሻድሻይ ክፍሊ መዓት ደብዳቤ መፀኒ ነይሩ። ሻድሻይ ክፍሊ? እዋ። ምስቲ ትብልኒ ዘለኺ ሕጂ ክንደይ ዓመት ከድኩም? ምስቲ ፍቕሪ ዝተሰማዓኪ ደሓር ወዲ ጉጅለ ክኾነ ክንደይ ኢና ከድና? ኣሃ፣ ኣብዚ ጸብጸብ ክንኸውን ንኽእል ዲና? ናብዚ ኩላ። ኤማ ግን እዚኣ ኣንጎሎ ተጠበ ሽዑ ፈርሐ እያ፣ ቀዳማይ ዓመት። ኣፍቂደልካ። ብእውነት? ኣዲ ማለት፣ ወላሂ። ባዕላ ተዕለለቶ እዩ ጽቡቕ። ሂባትካ እንድያ ተዛረብ እንዶ። ተቐስኮላ ከዕልል እያ፣ እንታይ ግድሸኒ ድዩ? ሽም ዳይ ትጥቀስ ደሓን። ከመይ እዩ? It's okay፣ ከም ደስ በለካ። ሕጂ እንታይ ይፈልጥ? ኣበይ ተራኺቦም? ብኸመይ ተሓታቲቶም? ንኣብነት ሕጂ ኣብ ሓማሴን ሆቴል፣ ኣብ ኢምፐርያል ሆቴል ብብዝሒ ሻሂ ይሰትዩ ነይሮም። ምሽ? ኣበይ ተራኺብኩም ግን? ሓንቲ ኣትሊስት ኣበይ ተራኺብኩም? ኣበይ ተራኺብኩም? ብኸመይ ተሓታቲትኩም? ገለ መለስ። ኣነሲ ኤሚተይ ኣብ ቅድሚ ኣምላኽ እቲ ዝተራኸብናዮ ገለስ ክሳብ ሕጂ ዋላ ክዝክሮ ደልየስ ኣይመጻለይን እዩ። ሲራክስ ሚካኤል እዩ። ማሲ ብጣዕሚ ኢና ምስኡ። ናይ ብሓቂ ኩሉ ሰብ እዩ። ናይ ብሓቂ ኩሉ ሰብ ሽዑ ዝዝክሮ ማለት እዩ። It's okay። ሕጂ ናቱ ላይፍ ጀሚሩ፣ ኣነ ናተይ ላይፍ ኣለኒ። ናይ ቀደም እዩ ግን እቲ ማራ በቃ እቲ ፍቕሪ ዝበሃል ገለ ትርጉሙ ዝፈለጥክዎ ምስኡ እዩ ነይሩ። ምስ ሲራክ ሚካኤል? Oh my God። ሕጂ እንታይ እየ ክብል ሓሲበ ነይረ? ነበረና፣ ንስቕ ኢልና ንደዋወል ገለ መለ ኢና ነርና። ቴሌፎን ተቀያይርና፣ ቴሌፎን እንዳዓለልኩ፣ ማማ ከኣኒ ኣብታ ድሕሪ ማዕጮ ከይዳ እንዳሰምዐትኒ። በሪ ኳሕኳሕ፣ ንእሽተይ ኣዕሊለ፣ ማራ ኢኻ ጽቡቕ ዶ ገለ መለ ዶ ኢለ ኣከዳድናኻ ደስ ክብለኒ መዓልቲ ገለ መለ ኢለ እናድነቕክዎ ገለ። በታ ድሕሪ ማዕጾ ኮይና እንዳሰምዐትኒ ኣለካ ማዘር። ኳሕ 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 በሪ። ኣቤት፣ ክፈትየት በሪ። ተጋጨወትኒ። መን ዳንኺ እቲ ቴሌፎን ተዕልዮ ዝነበርኪ? መን እዩ እቲ ክዳኑ ደስ ዝብል? መን እዩ ኸቱ ቁመንኡ ደስ ዝብል? ተጋጨወትኒ። ውይ፣ ቴሌፎን ንሰለስተ መዓልቲ ቴሌፎን ተሓዲገ። ብዘይ ቴሌፎን ናብ ትምህርቲ ቤት ከይደ። ዋ፣ ዓባይ ሰበይቲ ዝተጋጨወኒ፣ ተጸፍዐትኒ፣ ተጸፍዐትኒ። እሞ ሕጂ ዑጭ ሕርር በሊ ማማየ። ሕጂ እምበኣር ሰብኣይ የለን። ሻባ ዶ ተመንጥልኒ ነይርኪ? ዘዝመጹ ሰብኡት ዶ የድልዩኹን ኢልኪ ትገርፍኒ ነይርኪ? እምበኣር ሕጂ የለን። ሰብኣይ የሎ ገለ የለን። እምበኣር እስከ ሕጂ ደው ኢለ ኣለኹ እሞ ሕጂ ዶ ይሓይሽ? ተመርዓዊ እንደዋ፣ ካብ ኣምጺኤ ክምርዖ። ጓል ኣንስተይቲ ዓይኒ ሰብ ተሃልይዋ ሓዳር ኣይትገብርን እያ። እንታይ እያ ትብል? ካብ ምችኡ፣ ጸጉሩ፣ ዓይኑ፣ ወዘተረፈ ትብል ትጸንሕ እሞ ንመን ሽሙ ዶ እንተ ኢልካ፣ ብኣነስ እዚ ከምዚ ኮይኑ፣ መን ሽሙ ከተልካ እዚ ከምዚ ቂንጣሚንጦ ክተውፀሉ ዕድሚኣ ምስ ሓለፈ ኣብ መጨረሽታ ተስፋ የቆርፃ። እቲ ምስኣ ዘሎ መንፈስ ምስኣ ከሎ እንታይ ዝገብር መስለኩም? ከምዚ መሰለ ከምዚ ትመስለ ትብል እሞ ሓዳር ኣይትገብርን፣ ንበይና ትተርፍ። ዕድሚኣ 30ታት ምስ በፅሐት ተስፋ ከቆርፃ ይጅምር። በዚ ሰዓት ተዘይወሊድኪ፣ በዚ ሰዓት እዚ ኢሉ ብሕልናኣ ስለ ዝርብሻ ኣብ መጨረሻ ኣብ ኣልኮሊዛት እያ ትወድቕ። ዋላ ትምህርቲ ሰንበት በሉ፣ ዋላ ግበለገሉ፣ ዕድሚኣ ንዮ ምስ በፅሐ መጨረሻ ተስፋ ቆሪፃ እንታይ ከም ዝገብራ፣ ኣዲኣ እንታይ እያ ክትብላ? ከይወለድኪ ከይዘመድኪ 30 ዕድመ ገይረ ኢልካ ክጭቕጭቓ እያ። ምስኣ ዘሎ መንፈስ ከዓ ሕጂ ደኣ እሞ መን ቁልሕ ኢሉ ክርእየኪ፣ መልክዕኪ ረጊፉ እንድዩ ወዘተረፈ ክብላ እዩ። ኣብ መጨረሻ ዘይሰብሰብ ኢላ ኣበይ እያ ክትወድቕ? ኣብ ቁማርጂ፣ ኣብቲ ምንም ቁም ነገር ዘይብሉ። ምኽንያቱ እቲ ዝነዓቐቶ ዋግኡ ትኸፍሎ ኣላ። ሰይጣን እዩ ዘኽፍላ ዘሎ። ጥዒምካ ዝመፅእ ናብራ የለን። ይኹነለይ፣ ኣስምረለይ፣ ኣቕንዐለይ ናብራይ ኢልካ እዩ ናብራ ዝምስረት። እንተዘይኮይኑ ግን ግዜኡ ዘሕልፍ ወዲ ተባዕታይ እውን ከምኡ ኣሎ። እዚኣ ከተልካ ይኽላ፣ እዚኣ ዳ ቆርጫጭ ኮይና፣ እዚኣ ሓፃር ኮይና፣ እዚኣ ዳ ከምዚኣ ትኸውን፣ እዚኣ ወዘተረፈ። ኣብ መጨረሻ ግን ከመይ ዝመሰለት፣ ከመይ ዝመሰለት ኣብ ፅርግያ ሸለ ዝነበረት መፅያ ህይወቱ ይተርፍ፣ ገሊኡ ይተርፍ፣ ዘርሞ ዘርሞ። እዋ፣ ትዕቢት ረኺባቶ ይበሃል። ግን መንፈስ ይፃወተሉ ዘሎ። ምኽሪ ዘድልዮ ሽዑ እዩ። ኣታ ወዲ ሓወቦይ፣ ንስኺ ንዓይ፣ ኣነ ንዓኻ ንዕቀካ፣ ኩላትና ፍጥረት እግዚኣብሔር ኢና። በብፀጋና እዩ ዘንብረና። ብቁመቱ ጥራሕ እንተፀዊዕካ ይኾንካ፣ ናይ ቁመት ሕማም እዩ ዘለካ እምበር ናይ ቁም ነገር ኣይኮነን። ሰብ መምዘኒ ኣለዎ። ሰብ ሰብ ዘብሎ እንታይ እንድሕር ተባሂሉ፣ ሕጊ እግዚኣብሔር ብምፍፃም፣ ሰብ ብምኽባር፣ ሰሪሑ ወፊሩ ብምእታው። እግዚኣብሔር ኣካል ጎደሎ ገይሩ እኳ እንተፈጠሮ፣ ብልቢ ሙሉእ ክኸውን ይኽእል እዩ። ዓይነ ስውር ዝምርዐው ከለዉ ልቦንኡ ርእዮም፣ ስንኩል ዝምርዐው ከለዉ ሕልንኡ ርእዮም። ናይ ወዲ ሰብ መምዘኒ ኣእምሮ ልቦናን ክኸውን እዩ ዝግባእ እምበር ቁመት ኣይኮነን። ኣይች፣ ኣነስ ሓፂር ሰብኣይ ኣይፈቱን፣ በላሕ ሰብኣይ ኣይፈቱን ትብል እንድሕር ኮይና፣ እዚኣ ዓይኒ ሰብ ዘለዋ ቁም ነገር ክትገብር ኣይትኽእልን። እመንኒ፣ ነቲ ሰብኣይ ምስ ተመርዐቶ ምስ በርሐ ገዲፋቶ ክትከይድ እያ፣ ፀጉሪ ትፈቱ እንተ ነይራ። ንሱ እዩ መርዓ፣ ሰብ ኣይኮነን፣ ፀጉሪ እያ ትምርዖ። ስለዚ እዚ ሽግር ንኹልኽን ናብራ ዝኸልአክን በዚ እዩ። ወይነ፣ ኣስሚታ፣ እንዴት ደኣ ትገዝፊ? ንዓይ ክገለ ክተልግብለይ ደሊኺ? ጽጋብ ኣይለ። ጥምት ከብለኪ ከለኹሲ ኣድጊ ክራማት? ትርኢ፣ ኣድጊ ኺትሕሽ? ዋ፣ ባባ ወደል እናበለ ዋሪድ ንስኺ ኣድጊ ክራማት ክትብልኒ? ወይ ጉዳም፣ እቲ ገጽኪ ግን ክጽብቕ። በዓል ዕቕባ ሓብተይ ደኣ ናይቲ ዝዓየኦ ግዲ ኮይኑስ እቲ ገጸን ዝገጸበት ኣድጊ እዩ ዝመስል። ኣኺልኪ ድዩ ብኣድጊ ክትምስሊ? እስከ ጥዑይ ዕላል ኣዕልልኒ። ንዓድና እንዶ ኣዕልልኒ። ዋ፣ ዓድና ደኣ ብሩኽ እንድዩ። ንዓድና ተጀሚረልኩሞ ንጽባሕ ንግሆ እኮ ይውድኣን። ደሓን እሞ ድረፍለይ እንዶ። ወይ ከኣ ደሓን ማሰ በልለይ። ማሰ ክብለልኪ? በሊ ሓዚ። ዊንታ ዶ ክብለኪ ዓባይ ዳዕሮ፣ ጠባይኪ ምዕሮ፣ ዘረባኺ ስፍሮ። መሳቱኺ ወሊደን ዘሚደን ድሮ፣ ንስኺ ግና ከም ዕትሮ፣ ኣብ ገዛ ኮፍ ኢልኪ ሰሃሮ። ኣይ ካብ ዕዮ፣ ኣይ ካብ ምህሮ፣ የንኪ በሰሮ። ዋ! ኣሞይ ብህይወታ፣ ኣብ ምንታይ ክዳ ውዒለ? በሊ ከዛውረኪ እንድየ ሓሲበ ነይረ፣ ገዲፈዮ ኣለኹ። ጸሊእክኒ ዲኺ? ዋ! በሰሮ እናበልኪ እንዳ ክጸልኣኪ እየ እምበር እንታይ ደኣ? ደይ እሞ ናትኪ ዝሃብኩኺ። ኣብዛ ገዛ ሳልስቲ ገይረ እኳ መጎጎ ክስንክቲ ዘይረኣኹኺ። ዋ! እንታይ ክገብር ዳ ርኢኽኒ? በሊዕኺ ክትድቅሲ፣ ክዳን ክቐይርኪ ምሸት ከም ዛርቲ ክትወጺ። እዋ! ንስኺ ደኣ ክትበጽሕና ደይኮንኪ መጺኺ? እንታይ ደኣ? ዋ! ጋዜጠኛ ናይ CNN ኮንኪ ኢኺ መጺኺ ዘለኺ። በሊ ከዛውረኪ እንድየ ሓሲበ ነይረ። ኪዲ ንዓባይኪ በልያ። ሽዑ እቲ ከተማ ከም ዓልኪ ኣስመራ፣ በላሕ ከም ካራ፣ ታሕቲ ታሕቲ ትኸይድ ከም ኣባ ጨጎራ፣ ቢራ ዝቐለብኪ ኣስመራ ቢራ ትብሊ። ዋ፣ ኣንቲ ከመይ ደኣ ኢልኪ ትገብርዮ? ዘይትኽእልዮ እኮ። ኢሂ፣ ከመይ ድዩ ደኣ? በሊ ሓዚ። ኣስመራ ዶ ክብለኪ ኣስመራ፣ ኩሉ ሳዕ ኣዝመራ፣ ሰላም ክብለኪ ብሓበራ፣ ወርሒ ዶ ክብለኪ ጸሓይ ቀትራ፣ መሶብ ክብለኪ ዓንጋሊት ስድራ። መጻኹኺ ምስ ዓባየይ ብሓደራ፣ እንታይ እሞ እዘን ኣዒንተይ ዕድል ነገበራ፣ ዊንታ ከይተዛውረኒ ሓሳባ ቀይራ። በሊ ደሓን፣ ባባ እንድሕር ደይ ወሲድኪ፣ ባዕለይ ከዛውረኪ። እንታይ ደኣ ዘሸለምክኒ? ኣብ ዓድና ማሰ እንተኢልካ ጣዕዋ እዮም ዝሽልሙ። እንታይ ኢኺ ጣዕዋ? ወይ ኣነ ግዲ። ኩሉ ሻዕ ንዓድና ተትመጺ ነይርኪ እኮ ምፈለጥክዮ ነይርኪ ኢኺ። ዓባይ ጓል ኮይንክሲ ጣዕዋ ዘይትፈልጢ? ምዃን ንባዕልኺ ጣዕዋ። ዋይ ጓል ዶ ጽንሒ እንዴ? ነይ። ኪሮስ ሰለስተ ገለ ዝሰርሖ በቃ ነፊዕኻ ነፊዕኻ ንወዲ ኣኩሎግዛይ ንወዲ ሓማሴን ንወዲ ሰረ በቃ ውፉይ ከም መራሒ በቃ ፕሮፓጋንዳ ነፊዕኻ ኣምጺኻሲ በይነ ኣይትፈለጥ። ድሕሪ ሕጂ ንዓና ዝመርሓና ኣፍልጦ ገለ ዘለዎ፣ ፍልጠት ገለ ዘለዎ፣ ትምህርቲ ዘለዎ። ኦኬ? ሕጂ፣ ከም በዓል ዓንጃል፣ ከም በዓል ደንቆሮ፣ ኣፎም ስለ እተዛረቡ፣ ዋላ ሓንቲ ኣፍልጦ ገለ ዘይብሎም፣ ህዝባዊ ግንባር እንታይ እዩ ኢልካ ሓቲትካዮም ክምልሱ ገለ ዘይክእሉ፣ መጽሓፍ ኣንቢቦም ገለ ዘይፈልጡ፣ በቃ ስለ ብሽምደዳ ድኾኑ ገለ ኣምጺኻዮም ኣብ ቃልሲ ገለ ዘለና ጓል ኩሉ ንሕና ንቃለስ ገለ ዘለና፣ ኣነ ኣብዚ ናይ ኣዲስ ኣበባ ገለ ዝኸይድ ገለ ዘሎ ካብቶም ቀንዲ ናይ ቀንዲ ተረዲእክል ኣንጻር እዩ። ኣብ ውሽጦም ከዓ ተረዲእክሎ ሰባት ሰሪዐ ነቲ ኣኼባ እውን ክተርፍ ከም ዘለዎ ናብ ካልእ ዕለታት ዝገበርኩ ሰብ እየ ገለ ማለት እዩ። ኣብዚ ከምዚ ከምዚ ኢለ ኣነ እዛረብን ገለ ማለት እዩ። ገና ፋሕ ብትን ክእትወሉ እዩ። ምኽንያቱ ሕብረተሰብ ኤርትራ ኣየድመፀን። ውይ፣ ኣነስ ሓቂ ዘረባ ንዲየብሲ ክነግረካ ብልቢ ይብለካ ኣለኹ። ክሰደልካ እንድየ ቴሌፎን ገለ ክዕለካ ዋላ ብዙሕ ክንዕልና ተረዲኻኒ። ብትኽክል ይብለካ ኣለኹ። ሲ ዝለንቀነ ጠፊአ እየ ዝቐንኹ እኮ ንዑ ክልምን እኳ እየ። ተረዲኻኒ? ወዮ እቲ ሰብ ከምዚ ምዚ መፂና ንፃረፍ ገለ ገለ እምበር። ላቋ ነጊርናኒ። ነይ ቀልጢፈ ተፈቲሕካ ብዳ። ያ፣ ያ፣ እንታይ ደኣ ሽዕ ክንደይ ደኣ ክሰልጣ ከወደይ ደኣ እታ ዘረባ። ወሞ ላላላ ክሰርቕ እምበር ላላላ። ግሸላ ዓርከይስ በቃ ገሪምኒ ሰንቢድካለይ ገለ መለ። ቤንጠ ተቐይሩ፣ ቤንጠ ተቐይሩ እኮ ኢሎምኻ። ያ፣ ነይ ንእሽተይ ሳክት ክንፍትን፣ ትፍትን እንዳለኻ ነቲ ነገራት። ወላ ጴንጠ ኾንካ እኮ ምድላው። ጎጆ ኮይልካ ከም ትምለሳ ፈሊጠ እያ ደረ። ሸላ ግን ሰንቢድካ ነርካ ገለ መለ። ኣብ ስርቂ ዘለካ ኣረኣእያ ንፉዕ ኢኻ። ደቂ ዕቁብ ኢላ ንስኻን። እቲ ስርቅሲ ብጣዕሚ ፈሊጥካ ትስሙደሉ እምበር ትፈትዎ ኢኻ፣ ተረዲኣኒ? ኣነ እንዳ ደቂ ዕቁብ ከይኮና ኣይተርፍን። ወላ ባኒ እኮ ዝሰርቕ ኣነ ናይ 40 ሳንቲም ትፈልጥ ዲኻ? ተታሒዘ፣ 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 ትርፉ ደኣ እንታይ ከሲበ? ሰብ ዘይረኽቦ እንዴ ረኺበ፣ ብፍቕርኺ ተደርቢሰ፣ ተዘይንላለ ምሓሸ። ተታሒዘ፣ ተታሒዘ፣ ብፍቕርኺ ተታሒዘ፣ ተሪፈልክም ተታሒዘ፣ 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 ብዘየዛረብ ፍቕሪ ዶ መንገዲ ዓመት ትኸዶ፣ ኣሰር እግርኺ ስዒበ፣ ዓቐብ ወሪደ ደይበ። ተታሒዘ፣ ተታሒዘ፣ ሽላ ወዲያ። እሺ ኣሕዋት፣ ናይ ሎማዓንቲ ቪድዮና እዚኣ ትመስል ነይራ። ሆፕፉሊ ተመቺኩም እዩ፣ ተዘናጊዕኩም ኢኹም፣ ፍትሕ ኢልኩም ኢኹም ኢለ ተስፋ እንዳገበርኩ፣ ኣነ እዚኣ ክፍለየኩም እየ። ሳብስክራይብ ምግባርኩም ኣይትረስዑ ኣሕዋተይ። ሳብስክራይብ ገይርኩም በረታትዑ ንሓውኩም፣ ላይክ እንተኽኢልኩም። ጽቡቕ ለይቲ ይኹነልኩም።